ዘሐጉስ ብስራት ካብ ንክርስቶስ ዝገልጽ ትውልዲ ዓለምለኻዊ ቤተ ክርስቲያን። ሳልሳይ ዙር ንክርስቶስ ዝገልጹ መንእሰያት ኣብ ዝብል ናይ ሰለስተ መዓልቲ ትሽዓተ ክላሳት ተዳልዩ ኣሎ። እዚ ትምህርቲ ብኣገልጋሊ ሰልሓዲን ሓውና ኮይኑ፣ መንፈስ ቅዱስ ዝብል ኣርእስቲ ክኸውን እዩ። እዚ ናይ መንእሰያት ስልጠና ካብ ነሃሰ 2021 ኮይኑ፣ ዕለት 13፣ 14 ከምኡ እውን 15 ክኸውን እዩ። ሰዓታት ድማ ካብ ፍርቂ መዓልቲ ክሳብ ሰዓት 9 ናይ ድሕሪ ቀትሪ ኮይኑ፣ ናይ ምሳሕን ናይ ትምህርትን ግዜ ክኸውን እዩ። ኣብዚ ስልጠና ክትሳተፉ ትኽእሉ፣ ቀዳማይ ንሰለስቲኡ መዓልቲ ክትመሃሩ ይግባእ። ካልኣይ ድማ ክትምዝገቡ ይግባእ። ስለዚ በዚ ኣብ ታሕቲ ተጻሒፉልኩም ዘሎ ናይ ፌስቡክ ኣድረስን ቁጽሪ ቴሌፎንን እንዳደወልኩም ክትምዝገቡን ዝያዳ ሓበሬታ ክትረኽቡን ንሕብረኩም። ሙሉ ሰላም ይሰማኛል፣ መገኘት ያረካኛል፣ ህልውና ያቆመኛል። ምጹ፣ ሕበሩ፣ ጸጋ ኣምላኽ ድማ ተኻፈሉ። ንስኻትኩም ክቡራት ኢኹም። ንመንፈስ ቅዱስ ኣብ ህይወትና ከመይ ገይሩ ከም ዝሰርሕ እንተ ደኣ ተረዲእና፣ መንፈስ ቅዱስ ኣብ ህይወትና ብኸመይ ዓይነት መንገዲ ፍቓዱ፣ ርእሱ፣ ሓሳቡ ክገልጾ ከም ዝኽእል እንተ ደኣ ተረዲእና፣ ኣብ ዘመን ህይወትና ናይ በረኸት ናብራ ክንነብር ኢና፣ ናይ ዕረፍቲ ናብራ ክንነብር ኢና፣ ናይ ሓይሊ ናብራ ክንነብር ኢና። ስለዚ እቲ መንፈስ ንዓና ሓሳቡ ኩሉ ግዜ ነቲ ናይ እግዚኣብሔር ኣቦ ፍቓድ ኣብ ህይወትና ንኸነስተማቕሮ እዩ መንፈስ ቅዱስ ምሳና ዘሎ። ሪኢኹም? That's why መንፈስ ቅዱስ ነቲ ሰናይን ሙሉእን ባህ ዘብል ናይ እግዚኣብሔር ፍቓድ ብህይወትና ንዕኡ ክንፈልጦ እዩ ምሳና ዘሎ። ማጃራባሳ በኢየሱስ ስም ይኹነልኩም። ሎሚ ምፍላጥ ይኹነልኩም። ብኣፍኩም ዘይኮነስ ብላይፍኩም ነቲ ሰናይ ምኽሪ ኣምላኽ ምስትምቓር ይኹነልና በኢየሱስ ስም። ንናይ እግዚኣብሔር ቃል ኣብ ህይወትና ህያው ዝገብሮ፣ ማለት ዝገልጾ፣ ከም ዝንበርን ከም ዝጭበጥን ዝገብሮ ናይ እግዚኣብሔር መንፈስ እዩ። ንክርስቶስ ኣባና ኣመና ዘግንኖ መንፈስ ቅዱስ እዩ። ሉክ፣ ምስቲ መንፈስ ታይም ክትወስድ እንድሕር ጀሚርካ፣ ሰባት ንክርስቶስ ኣባኻ ክሽትትዎ ይጅምሩ። ሓድሽ ኪዳን ካብ ውሽጢ ንደገ ዝግለጽ ኪዳን እዩ። ሓድሽ ኪዳን ካብ ውሽጢ ንደገ ዝግለጽ ህይወት እዩ። እቲ ብሉይ ብደገ ንምግባር ዝጽዕርዎ ዝነበሩ ጻዕሪ እዩ ነይሩ፣ ሕጊ ንምፍጻም። እቲ ሓድሽ ኪዳን ግን Christ in us, the hope of glory እዩ። ክርስቶስ ኣባና ተስፋ ክብሪ እዩ። ሓድሽ ኪዳን ኣባና ዝኣተወ ናይ ተስፋ ክብሪ ወዲ ኣምላኽ ኣሎ። ሪኢኹም፣ እቲ ኪዳን ነዚ ኣባና ኣትዩ ዘሎ ክቡር ህይወት ንዓለም ምንጽብራቕ እዩ። ነገር ግን ነዚ ባና ዘሎ ንዓለም ከም ነንጸባርቖ ዝገብረና መንፈስ ቅዱስ እዩ። ስለዚ ኣብ፣ ወልድ፣ መንፈስ ቅዱስ ሓደ እዮም። ኣሜን። ኣብ፣ ወልድ፣ መንፈስ ቅዱስ ሓደ እዮም። እግዚኣብሔር ኣብ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ። ኣቦ ምንጪ፣ ወልድ ቃሉ፣ መንፈስ ትንፋሱ። ንድሑታት መታን ከበስር እግዚኣብሔር ኣምላኽ እንታይ ገይሩኒ እዩ? ቀቢእኒ እዩ እሞ መንፈስ ኣምላኽ ኣብ ልዕለይ እዩ። ብዛዕባ መን ይዛረብ ዘሎ? ብዛዕባ የሱስ። የሱስ ክርስቶስ ነቲ ኣምላኽ ዝጸውዖ ስራሕ ንኽሰርሕ መን እዩ ቀቢእዎ? መንፈስ ቅዱስ። መን እዩ ሓይሊ ኣምጺኡ? መንፈስ ቅዱስ። መን እዩ ክሰርሕ ኣኽኢልዎ? መንፈስ ቅዱስ። ስለዚ የሱስ እንታይ ኢሉ? መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ሉክ፣ የሱስ ን30 ዓመት ከም ተራ ሰብ ክንቀሳቐስ ዝጸንሐ፣ መንፈስ እቲ ልዑል ንስራሕ ኣብ ልዕሊኡ ሃንደበት ምስ ተገልጸ፣ ክርስቶስ ምዃኑ ክረአ ጀሚሩ። እቲ መንፈስ ክትንክፈኪ ከሎ፣ ካልእ ሰብ ምዃንኪ ኢኺ ክትፍለጢ። መንፈስ ቅዱስ ንሰማይ ኣብ ምድሪ ዝገልጽ ሓይሊ ኣምላኽ እዩ። ጃላባያ፣ መንፈስ ቅዱስ እስከ በሉ። መንፈስ ቅዱስ እስከ በሉ። ከብድኹም ሒዝኩም መንፈስ ቅዱስ እስከ በሉ። ዢማ ኣኑ ሳዲካ ላባያ እስከ በልዎ። ሪማ ኣዞሲ ከኤሉ ዳባካያ እስከ በልዎ። ባያ ማሳካ ታባያ። እጄን ከፍ አድርጌ ላንተ አነሳለሁ። ረሃቤም ጥማቴም ናፍቆቴም አንተን ነው። በሕይወቴ አክብረው ኢየሱስን አድምቀው። ጌታ መንፈስ ቅዱስ እፈልግሃለሁ፣ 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 እፈልግሃለሁ። ሕይወቴን ኑሮዬን ይሁን ያለህበት፣ አንተ የምትመራው ሁሌ የምታዝበት። መኖር አልፈልግም እንዲሁ በመላ፣ በዘመኔ አይግዛኝ ማንም ካንተ ሌላ። እፈልግሃለሁ፣ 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 እፈልግሃለሁ።